ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 21 ክፋል። ኣብ ዝነበረቶ ኮይና ነተን ኣብ ኣፍ ልቡ ዝነበራ መላጉም ፈቲሓ፣ እተን ምዉቓት ኣጻብዕታ ኣብ ኣፍ ልቡ ኣዕለበተን። ኣንቲ ግደፊ፣ ነዚ ጀሚረዮ ዘለኹ ከይውድኦ ተባኽርኒ ኣለኺ። ኤሪክ ምስ ኢሉ እናተዛረበ፣ ብዘይ ብኡ ካራ ሒዘ ከም ዘለኹ ዘክሪ። ኣማ ንኤሪክ ካብ ዝነበሮ ቀስ ጌራ ቁሩብ ንድሕሪት ብምስሓብ፣ ኣብ መንጎኡን መንጎ እቲ ዝሰርሖ ዝነበረን ደው በለት። ኣእዳዋ ካብ ኣፍ ልቡ ኣልጊሳ፣ በቶም ምዉቓት ከናፍራ ተካኣቶም። ቀስ ብቐስ እናሰዓመቶ ናብ ከብዱ ወረደት። ሕጂኸ የባኽረካ ኣለኹ ድየ? ኣብ መወዳእትኡ ኤሪክ ነቲ ሒዝዎ ዝነበረ ካራ ኣቐሚጡ፣ ንኣማ ኣልጊቡ ሓቖፋ። ቅድሚ ድራር እቲ ምቁር ከተቕስምኒ ተዳሊኺ ኣለኺ ዲኺ? ኣጻብዕቲ ኣማ ኣብ ቆርበት ኤሪክ ከኩድዱ ጀመሩ። ማዕረ ክንዱ ንዓኻ ምቅርቲ? ኤሪክ ብመዓጓጉርታ ደጊፉ ድሕሪ ምቕንዓ፣ ክሳብ ትንፋስ ዝሓጽሮ ሰዓማ። ማዕረ ክንደይ ምቅርቲ ምዃንኪ ከስተማቕሮ ደልየ ኣለኹ። ኤሪክ ኣማ ብተርእዮም ዝተፈላለዩ ገጸ ባህሪ ፈተዋ። ዝሕልትን ለዋህን ክትከውን ትኽእል እያ፣ ግን ከኣ መሳጢትን መፍርሒትን። እዚ ንኤሪክ በየናይ ገጽ ትቐርቦ ውጽኢቱ ሓደ እዩ። ብዘይ ጽንቀቕ ሃነይነይታያ ተጸልሎ ነይራ። ኣብ መንጎ ሃነይነይትኦም እቲ ካልእ ኣዳልዩላ ዘሎ ሳርፕራይዝ ዘከሮ። ድራር ንኽስራሕ ልዑል ግዜ ጠለበ። ሊዛን ኣሽልን ማዕረ ክንድኡ ብምድንጓዩ ተገረማ። እንተኾነ ካብ ከድካ ምርግጋጽ ኣብ ዘለኻዮ ኮይንካ ብዓቕሊ ምጽባይ መረጻ። ኣብ መወዳእታ ድሕሪ 2 ሰዓት ድራር ተሰሪሑ ተዳለወ። ሊዛ በቲ ኣብ ቅድሚኣ ተሰሊፉ ዝነበረ ምግቢ ጥራሕ ኣይተገረመትን። ድሕሪ ቃላት ኣማ፣ ኤሪክ ንፉዕ ከሻኒ ክኸውን ትጽቢት ነይርዋ እዩ። በቲ ዝረኣየቶ ግን ኣካሻሽንኡ ካብ ትጽቢታ ወጻኢ ዝተጋነነ እዩ ኮይንዋ። እቲ ህቡብ ሓላፊ ናይ ኮላይዶስኮፕ ኢንተርቴይንመንት ንፉዕ ተውህቦ ዘለዎ ከሻነ ክኸውን መን ይጽበዮ? እቲ ደረቕ ስምዒት ዘይብሉ ዝመስል ደጋዊ ትርኢቱ ነቲ ሓቀኛ ባህሪኡ ሸፊንዎ ክህሉ ኣለዎ። ዓቕሊ ዘይብሉ ሰብ ከምዚ ገይሩ ክኽሽን ኣይክእልን እዩ። ኤሪክ፣ ናይ ብሓቂ ተደኒቐ። ንኽጥዕሞ ልዕሊ እዚ ክጽበ ኣይደልን እየ። ዓቕሊ ግበሪ። ኣማ ሰሓቐት። ብቐጥታ ኣብ ኢንተርነት ዝለዓለ ዋጋ ንኽትረኽብሉ ኣብ ጨረታ ተውርድዮ ኢኺ ትመስሊ። ክገርመኪ ከም ሓሳብ ዘይመጻለይ ኣይኮነን። ሊዛ ተሰማምዐት። ግን ኩሉ ብልዒ እዩ ዝመጽእኒ ዘሎ። ዕድለኛ እየ ተኸፋሊት ናይዚ ምቁር ምግቢ ብምዃነይ። ስምዒ እንዶ ግዳ። ናብ እዝኒ ኣማ ቀረበት። 2 ሰዓት ሙሉእ ኣብ ክሽነ እንታይ ትገብሩ ነይርኩም? ኣማ ካብ ፍሽኽታ ሓሊፋ ቃል ከየምሎቐት፣ ኤሪክ ጣልቃ ኣተወ። ንብላዕ እሞ ድሕሪ ድራር ሓደ ኣገዳሲ መደብ ኣለና። ኣማ ተገሪማ፣ እንታይ ዓይነት መደብ? ሓተተቶ። ኤሪክ ጸጉራ ቀስ ገይሩ ብፍቕሪ እናዳህሰሶ፣ ሰዓቱ ምስ ኣኸለ ክትፈልጥዮ ኢኺ። ሊዛን ኣሽልን በቲ ዝገብርዎ ዝነበሩ ብፍጹም ተማረኻ። ዕድለኛታት ምዃኖም ተኣመና። እንተኾነ፣ እቲ ዝያዳ ዘገርመን ብሕጂ እዩ። ድሕሪ ድራር ምድራሮም፣ ኤሪክ ንኣማ ናብ ናይ ገዝኡ ቤት ጽሕፈት ሒዝዋ ኸደ። ሊዛን ኣሽልን እውን ደድሕሪኦም ሰዓባ። ኣብቲ ቤት ጽሕፈት ዘይፈልጥኦ ሰብ ምስ ጸንሐን፣ ሰለስቲኤን ተገረማ። መዓስ ኣትይወን ኣይፈልጣን እየን። ሰላም ኣማ። ድሕሪ ምባል ናብ ኤሪክ ጠመተ። እዚኣ ወናኒት ናይዞም ህቡባት ኣጋር፣ ውዕል ናይ ድሕነት ክንኣትወሎም ፍታውና እዩ። ኣማ እንታይ ይፍጸም ከም ዘሎ ተረድኣ። ቅድሚ ገለ መዓልታት ንኣእጋራ ውዕል ንኽኣትወሎም ከም ዕላል ኣልዒሉላ ነይሩ እዩ። ህቡባት ሰባት ንገለ ክፋል ኣካሎም ውዕል ናይ ድሕንነት ክኣትውሉ ሓድሽ ኣይኮነን። እንተኾነ፣ ኣድህቦ ንኽረኽቡ ዝገብርዎ ዘለዉ ኮይኑ እዩ ዝስምዓ። ኤሪክ፣ እዚ ኣገዳሲ ኮይኑ ኣይስምዓንን። ጸቕጢ እናተሰምዓ ተዛረበት። ኣብዚኣ ኣይሰምዓክን እየ። ኣእጋርኪ ውዕል ክንኣትወሎም ኣለና፣ ፍሉያት እዮም። ኣብ ናይ ሞዴል መድረክ ካብ ዝረኣኽዎም እቶም ዝሸኮሩ እዮም። ኤሪክ፣ ሰባት ኣድህቦ ንኽረኽቡ ኢሎም ደይኮኑን ንኽፋል ኣካላቶም ድሕንነት ዝኣትውሎም። ኣማ ክሳብ ሕጂ ርግጸኛ ኣይኮነትን። ስምዕኒ፣ ናብቲ ወኪል ናይቲ ትካል ድሕነት ወይ ኢንሹራንስ እናመልከተ ነገራት ኣክንዳኺ ክገብሮም ደስ ከም ዘይብለኪ ይፈልጥ እየ። እዚ ግን ኣገዳሲ እዩ። ብዘይ ብኡ ርግጸኛ እየ ግሎባል ድሕንነት ክኣትውልኪ ከም ዘይክእሉ። ስለዚ በጃኺ ውዕል ንኽኣትወልኪ ኣፍቅድለይ። ወላ እኮ ኣገዳሲ ኮይኑ ኣብ ዘይተሰምዓ ገንዘብ ከጥፍኣላ ደስ ኣይበላ፣ ልዕሊኡ ግን ንለመንኡ ክትነጽጎ ከበዳ። ኣብዚ ወጥሪ ቁሩብ ከም መጸናንዒ ንኽኾና ዝተተስፈወትሉ ዋጋ እዩ። ወላ እኮ ኣእጋራ 1000 ግዜ ዝጸብቓ ይኹና፣ ህብብቲ ብዘይ ምዃና ግን ዋጋ ቁሩብ ክሓስር ይኽእል እዩ ብዝብል ግምት ስለ ዝሓደራ እዩ። ኣማ ድሕሪ እዚ ምሕሳብ ተቓውሞ ምስማዕ ገዲፋ፣ ነቲ ናይ ድሕነት ወኪል ገምጋም ዋጋ ንኽገብር ኣፍቀደትሉ። ቅድሚ ዋጋ ምጥቃሱ ኤሪክ ቀደሞ። ብዘየገድስ እቲ ናይ መወዳእታ ዋጋ ብ10 ዕጽፊ ከዕብዮ ደልየ ኣለኹ። እዚ ማለት ዋግኡ ልዕሊ 100 ሚልዮን ክኸውን እዩ፣ ሚስተር ሮበርት። ኣብ ሓደ ጸግዒ ኮይነን ክሰምዓ ዝጸንሓ ሊዛን ኣሽልን በቲ ዝሰምዕኦ ሰንበዳ። እንተኾነ ኤሪክ ኣድህቦ ንኽረክብ ይገብሮ ከም ዘየለ ይፈልጣ እየን። ንኣማ ንኽሕግዛ እዩ ዝከኣሎ ዝገብር ዘሎ። ናይዚ ናይ ድሕነት ፖሊሲ ተጠቃሚት ኣማ እያ። ኣጋጣሚ ኮይኑ ኣብ ስራሕ ሞዴል ከላ ኣእጋራ እንተተሃስያ እሞ ነቲ ሞያ እንተ ኣቋሪጻቶ ብዛዕባ ወርሓዊ ኣታዊኣ ኣይክትጭነቕን እያ። ኣታዊኣ ውሑስ እዩ። ኣማ ካብቶም ኣብ ርእሳ ዝነበሩ ሚልዮናት ሓሳባት ነየኖም ከም ተቐድም ጠፊእዋ ተሓተመት። ኤሪክ ቅልጽሙ ኣብ መንኩባ ድሕሪ ምጽዓን ተዛረባ። ጉዕዞ ኢንተርቴይንመንት ኢንዳስትሪ ለማጽ ብዘይ ምዃኑ ውሕስነት የብሉን። ስለዚ ቀሲንኪ ኣብ ስራሕ ክተተኩርሉ ዕድል ክፈጥረልኪ ድሌተይ እዩ። መጻኢኺ ውሑስ ክኸውን ኣለዎ። ስለምንታይ ዳ ንባዕልኻ ድሕነት ዘይትገዝእ? ኤሪክ ብኽምስታ ተሰንዩ ናብኣ ብምጽጋዕ፣ ምኽንያቱ ጽቡቓት ኣእጋር የብለይን። ኣብዚ ግዜ ኩሉ ነገራ፣ ኣድህቦኣ፣ ጠመተኣ፣ ሓሳባ ብዛዕባ ኤሪክ እዩ ነይሩ። ካብኣ ዝኾነ ከይተጸበየ እዩ ኩሉ ዝገብረላ ነይሩ። ኣብታ ኣብ ፈላማይ ንኤሪክ ዝተመርዓወትላ ደቂቕ፣ ቀዳማይ ድሌታ ኣብ ልዕሊ ናታ ንዝነበራ ሕነ ንኽትፈዲ እዩ። ብድሕሪኡ ግን ኤሪክ ኣብ ፍቕሮም ብዘለዎ ተወፋይነት ተደነቐት። በዚ መዓልታዊ ትገብረለይ ዘለኻ ንነብሰይ ክንደይ ግዜ ቃል ከም ዝኣተኹላ ትፈልጥ ዶ? ሓተተቶ። እንታይ ማለትኪ እዩ? ከምቲ ንስኻ ተፍቅረኒ ብምሉእ ልበይ ንኸፍቅረካ እየ ብተደጋጋሚ ንነብሰይ ቃል ዝኣትወላ። ዓቲባ መለሰትሉ። ኣበይ ከም ዘለዉ ረስዕዎ። ኤሪክ ፍሽኽ በላ። ከም ኣማ ዝበሉ ሰባት ኣጋጢሞሞ ኣይፈልጡን እዮም። ከም ሰብ ሓገዙ ትጽበ ዘይኮነትስ፣ ጠቕሊላ ዝኾነ ከበርክተላ እያ ዘይትጽበዮ። ከም ውጽኢት ናይዚ፣ መመሊሱ ንኽገብረላ ውሽጡ ዝድርኾ። ህይወት ከምኡ እያ። ሓደ ሰብ ብልባ ይጻወት ነይሩ፣ እቲ ካልእ ኸኣ ከም ናይ ህይወትን ሞትን ስንቁ ተሰኪምዋ። ኣማ ደኣ ሕጂ እታ ዝኸበረት ኮይና። ሊዛ ምስ ኣሽሊ እናሕሾኽሾኸት ቀጸለት። ድሕንነት ናይ 100 ሚልዮን እኮ ተገይሩላ። ብዘይ ዘረባ ንግሎባል ክገዝእ ዝኽእል ገንዘብ። እቲ ረሳሕ ናታን ኣማ ንኸይትምርዖ ስለ ዘድሓና ብኸመይ ከም ዘመስግኖ ኣይፈልጥን እየ። ኣሽሊ ንሓሳብ ሊዛ ኣራጎደቶ። ሕሰብ እሞ፣ ናታን ኩሉ ሓሳቡ ንኣማ ኣብ ምውዳቕ ከውፍሮ ከሎ፣ እቲ ካልእ ኸኣ ናይ 100 ሚልዮን ዶላር ድሕንነት ኣትዩላ። ናይ መጽሔት ሰክሪት ስእሊ ኣብ ምቕራቡ፣ ናታን ንስም ኣምበር ክሳብቲ ዝለዓለ ንምዕባይ፣ ኣብ ሚድያታት ኣሜሪካ ንስማ ናብ ውዑይ ዜና ቀየሮ። ወላ እኮ መግለጺታቱ ደረቓት ኣይንበሩ፣ ትሕዝቶኦም ግን ኣምበር ካብዘን ኣብዚ ቀረባ ግዜ ዝተራእያ ሞዴላት እታ ዝበለጸትን መሊሳ ትኹላዕ ዘላ ምዃናን እዩ ገሊጽዋ። እዚ መግለጺ ንመወዓውዒ ጥራሕ ዘይኮነ፣ ወላ እውን ብልቡ ዝኣምነሉ እዩ። ብዛዕባ ኣማ ዝቐረበ ብዙሕ መግለጺታት ኣይነበረን። እንተነይሩ፣ ንእግረ መገዶም ከም ኣብ መንጎ መግለጺታት ናይ ኣምበር ዝተለከመ እዩ። ደገፍቲ ኣማ ክጭነቑ ጀመሩ። ንኣሽሊ እውን ኩነታት ኣማ ንኽፈልጡ ክጽሕፉላ ጀመሩ። ኣሽሊ እንታይ ከም ትምልሰሎም ንኽትፈልጥ መምርሒ ካብ ኣማ ንኽትወሃብ ጠመተታ። እንተኾነ፣ ዛጊት ክሳብ ሕጂ ዝኾነ ግብረ መልሲ ከተርኢ ድላይ ከም ዘይብላ ተረዳእታ። መጽሔት ሰክሪት ከም ናይ ቀደም ካብ ሜክሲኮ ወጻኢ ብዙሕ ሰዓብቲ የብላን። ስለዚ፣ ማዕረ ክንድኡ ሓርጎጽጎጽ ምባል ንኣማ ኣብ ዘየድሊ ድኻም እዩ ከእትዋ። ነዚ ዝተረድአት ኣሽሊ፣ ናብ ደገፍታ ኣርባዕተ ቃላት ጸሓፈት። ኣብ ኣማ እምነት ይሃልኹም። በዘን ኣርባዕተ ቃላት ደገፍቲ ኣማ ዕረፍቲ ተሰምዖም። ቅድሚ ሕጂ ንነገራት ድሕሪ መጋረጃ ኮይና ትፍጽሞም ከም ዝነበረት ብቓላት ኣሽሊ ዘከሩ። መልሲ መጥቃዕቲ ኣማ ግዚኡ ምስ ኣኸለ ክርእይዎ ምዃኖም ኣሚኖም ምስ ሰቦም ብሩፍታ ክጽበዩ ጀመሩ። ናታን ረኣዮ እዚ። ተሓጋጋዚ ኣምበር ተዛረበ። ስራሕኻ ጻማ ዝተረኽቦ እዩ ዝመስል። ሜድያታት ኣሜሪካ ንኣምበር ኣፍቂረና። ጋሪ ነቲ እወንታዊ ርእይቶታት በብሓደ ክበጽሖ ጀመረ። ብዛዕባ ኣማኸ እንታይ ይብል ኣለዋ? ናታን ሓተተ። ዳርጋ ዝተባህለ የለን። ደሓን ትእቶ ነዚ ዝመደበት ሚያ። ብስም ኣማ ሓንሳብ ንስም ኣምበር ናብ ዝለዓለ ህቦቡነት ምስ ኣብጻሕናዮ፣ ድሕሪኡ ስም ኣማ ምልዓል ኣይከድልየናን እዩ። ወላ እኮ ገለ ደገፍቲ ንኽሰር እንተኾነ ቁም ነገር ዘለዎም ኣይኮኑን። ስም ኣማ ምስ ናይ ኣምበር እንክወዳደር ክልተ ጫፍ እዩ ኮይኑ ዘሎ። ሜላና እሞ ሰሪሕ በለኒ። ሚያ ድምፂ ኣስምዐት። ሕጂ ከም ኣብ ቅድሚ ዓይንና ንሪኦ ዘለና ሜድያታት ኣብ ልዕሊ ኣምበር ዘለዎን ተገዳስነት ወሲኹ ኣሎ። እዚ ማለት ዝና እናተቆለለ እዩ። እንተኾነ ኣማ ሓንሳብ እናሓዋሩን ኣብ ናይ ሰክሪት ምርኢት ክሳብ ትሰዓር ክንጽበ ኣለና። ከምቲ ዝበልካዮ ብቕዓት ኣምበር ዘተኣማምን እንተኾይኑ ዓዲ ምስ ተመለስኩም ንኣማ ዝዝክራ ሰብ ኣይክህሉን እዩ። ብዛዕባይ ዝኾነ ስክፍቲ ኣይሃለኺ። ኣምበር ብርእሰ ተኣማንነት ጸጉራ ንድሕሪት ሰው እናበለት ዘረባኣ ቀጸለት። ብቕዓት ኣማ ይፈልጡ እየ። መንፋዓተይ ትፈልጥዎ ኢኹም። ኣብ ክንዳይ ኮይና ናብ መድረኽ ኣብ ተቐርበሉ ፍሉይ ብቕዓት የብላን። ኣምበር ኣብ ኣማ በጺሓ ወትሩ እቲ ዝዓበየ ስእሊ ምስ ሰሓተቶ እያ። ኣማ ንዓኣ ተኪኣ ኣብ መድረኽ ኣብ ትቐርበሉ ንዓኣ ንኽትመስል እያ ብዝተኻእላ ትዋሳእ ነይራ። ምኽንያቱ ብዓይኒ ተዓዘብቲ ኣብቲ መድረኽ ኣምበር እምበር ኣማ ኣይኮነትን ትንቀሳቐስ ነይራ። እዚ ማለት ኣማ ትሕቲ ናይ ገዛእ ርእሳ ብቕዓት ኮይና እያ ትቐርብ ነይራ። ሕጂ ንፎቶግራፈር ከይደ ክረኽቦ እየ። ሚያ ተዛረበት። ዓይኒ ካሜራ ዝያዳ ናባኺ ከም ተትኩር ክገብር እየ። ንስኺ መደባቶምን ትሕዝቶኦምን ኣጽኒዕኪ ግዜኻ ኣብ ልምምድ እንተተጥፍዮ ተመራጺ እዩ። ግድን። ኣምበር ርእሳ ነቕነቐት። ንመጀመርያ ግዜኺ ምስ ኣማ ኣብ ሓደ መድረክ ክትረኣይ። ክትፈልጥዮ ዘለኪ ንስምኪ ጥራሕ ኣይኮንክን ኣብዚ መድረክ ክትቃለሲ። እንተ ወዲእኪ ጉሎባሉን ማዕረ ማዕረኺ ክዋረድ እዮም። ኩሉ ሰብ ብፍርዲ ናታን ክጠራጠር ክጅምር እዩ። ግቡእኺ ከም ዝዓመምኪ ርግጸኛ ክትኮኒ ኣለኪ። ኣማ ኣዋሪዳትኒ እያ። ኣብ መድረክ ምስኣ ንኽትህልዊ ክሳብ ልመና ኣብጺሓትኒ እያ። ሕነይ ክመልስ እንተኾይነ ብዝኾነ ተኣምር ክትስዕሪ ኣለኪ። ኣምበር ሙሉእ ትብዓት ረኸበት። ምስዚ ኣብዚ ግዜ ዝናኣ እናዓበየ ዝኸዶ ዘሎ ርእሰ ተኣማንነታ እውን ይግንፍል እዩ ዘሎ። ነቲ ኲናት ተዳለወት። ኣምበር ኣንጻር ኣማ። እታ በዓልቲ ግዜ ሞዴል ኣምበር ኣንጻርታ ዕድመ ዘርከባ ሞዴል ኣማ። ቃልሲ ኣምበርን ኣማን ኣብ ሓንቲ ፍሬም። እዚ ገለ ካብቲ ውሕድ ነቲ ምትፍናን መሊሱ ዘለዓዕል ብሜድያታት ዝተዳለወ መግለጺታት ሊዛ ብንግሆ ዘንበበቶ እዩ። ገለ ካብቲ ውጽኢት ናይ ናታንን ሚያን ንስእሊ ኣምበር ንምዕባይ ዝጽዕሩሉ ዘለዉ ምዃኑ ተረዲእዋ እዩ። ኩሉ ግዜ ማሕበራዊ ሚድያ ከምዚ እዩ። ትማሊ ምስሊ ኣምበር ተንኮለኛን ሓሳዊትን እዩ ነይሩ። ድሕሪ ሓደ ለይቲ ከም ጣዖት ኣምሊኾማ፣ ከም ዘይትጓዳእ ንጽህቲ ምሒሎምላ። ግሎባል ብኹሉ ነገሮም ንኣምበር ይቃለሱላ ኣለዉ። ናብ ስእሊ እናኸዳ ኣሽሊ እውን ነቲ ናይ ኢንተርቴንመንትታት ዜናታት ትሪኦ ነበረት። ናታን ዝብልዎ ሰብሲ ኩሉ ኣርእስትታት ዜና ብኦም ከም ዝወሓጥ ገይርዎ። ነቲ ስእልታት መግለጺታት ሓሓሊፋ እናረኣየት ብሕዙን መንፈስ ምስ ነብሳ ተዛረበት። ሃይ ኣማ፣ ቅድሚ ስእሊ ምጅማርክን ንኽልቴኽን ብሓደ ቃለ መሕተት ኣለክን። ኣማ ዝኾነ ትብልዮ ወይ ትገብርዮ የብልክን። ረኣያ እሞ ንኣምበር ንመዓልቲ ሰለስተ ግዜ እናመጸት ምስ ደገፍታ ትራኸብ ኣላ። ብዘይ ብዙሕ ግዝዋ ጉጅለ ኣለውዋ። ልክዕ ከም ሓንቲ ኮኸብ ናይ ዓለም ለኸ ሞዴል ገይሮም እዮም ዘኽብርዋ ዘለዉ። ብዛዕባ እዚ ክንጭነቕ የብልናን። ኣማ ሕሉፍ ሕታም ናይ መጽሔት ሰክሪት እናገንጸለት ረጊኣ መለሰትላ። ንሎሚ ትሑታት ኮይንክን ክትውዕላ ኣለክን። እንታይ ኢልና ክንትሕት? ኣሽሊ ኣበሃህላ ኣማ ኣይተረድኣን። ሊዛ ንኸይትቕደም ብቕልጡፍ ንኣሽሊ ጠሚታ ገለጸትላ። ኣማ እንታይ ዓይነት ስትራተጂ ክትክተል ከም ትደሊ ትማል ምሸት ገሊጻትልና ነይራ። ረሲዕክዮ ዲኺ? ኣሽሊ ድሕሪ ንገለ ካልኢታት ምሕሳባ ዘከረቶ። ኣው፣ ሓቅኺ። ንኣምበር ልዕሊ ዓቐን ብርእሰ ተኣማንነት ከም ትንፋሕ ጌርና ክንትኩሳ። እዚ ሜላ ኣብ ኢንተርቴንመንት ኢንዳስትሪ ልሙድ ኣገባብ እዩ። ብዙሓት ሓለፍቲ ናይ ስነ ጥበባውያን ንስነ ጥበባውያን ከም መምሃሪ ሜላ ዝጥቀሙሉ ኣገባብ እዩ። ብዝያዳ ነቶም ንእሽቶ ስም ረኺቦም ጫፍ ዝና ዝበጽሑ መሲልዎም ዓበይበይ ክብሉ ንዝጅምሩ፣ ማዕረ እቲ ስም ዝረኸብሉ ኢድ ከፈንጂ ከም ዝዋረዱ ገይሮም ክሳብ ድቀቶም ክንዲ ጻጸ ኮይኑ ዝስምዖም ይገብርዎም። ስለዚ ድላይ ኣምበር እዚ ካብ ኮነ ከፍቅዳላ እየን። ክሳብ ኣብ ጫፍ ዓለም ዝተወጠሐት ዝመስላ ትም ኢለን ክዕዘባ እየን። ሚያ ኣብቲ ጫፍ ዓለም ንኽትበጽሕ ኣስካላ ኣስካላ ትሰርሓላ ዘላ ሰብ እያ። ብርግጽ ሚያ ካብ ምንታይ ተበጊሳ ከምኡ ትገብር ኣላ ፍሉጥ እዩ። እንድሕር ደኣ ኣምበር ኣብ ዝለዓለ ደረጃ በጺሓ፣ ኣምበር ብሳላ ግሎባል ምዃና ክትኣምን እያ። ድሕሪኡ ናብ ካብ ግሎባል ዝዓበያ ትካላት ኢንተርቴንመንት ንኽትግዕዝ ኣይክትሓስቦን እያ። ብተዘዋዋሪ ንኣሕዋት ትሕግዞ ኣላ ማለት እዩ። በቲ ካልእ እዚ እናገበረት መሰል ምልካውን ብኣማ ተጣሒሱ እዩ። ሚያ ከም ሓዋ ናይ ብልባ እያ ንኣምበር ሓንቲ ካብ ዝስዕባ ብሉጻት ሞዴላት ንኽትከውን ትጽበያ ዘላ። ኣሽሊ እናተዛረበት ዜና ምፍታሽ ኣየቋረጸቶን። እቲ ዕድል ዘይገበረቶ ግን ኣምበር ከም ትጽቢታ ውህብቶ የብላን። ንጸበ ጥራሕ፣ ድሕሪ ውጽኢት ሚያ ሓገዝ እንተቐጺላቶ ክንሪኣ ኢና። ኣማ ዝኾነ ስምዒት ኣይንበባን ነይሩ። ካብ ስምዒታታ ኣንቢቡ እንታይ ትሓስብ ኣላ ክፈልጥ ዝኽእል ዳርጋ የለን። ኣብ ቅድሚ ኤሪክ ጥራሓ ሽፋና ቀንጢጣ እቲ ሓቀኛ ስምዒታ ተንጸባርቖ። እንተ ኣብ ቅድሚ ካልኦት ግን ስምዒታታ ብድሕሪ እቲ ብርጉእ ፍሽኽታ ዝተሰነየ ሽፋና እዩ ዝሕባእ። ኣይጸንሓን ኣብ ቤት ጽሕፈት መጽሔት ሰክሪት በጽሓ። ኣባላት ሰክሪት ንኣማን ብጾታን ዓጂቦም ናብ መዳለዊት ክፍሊ ወሰድወን። ዋላ ኣምበር ኣብቲ ክፍሊያ ምስ ኣማ ሓቢራ ክትዳሎ። እትው ምስ በላ ናይ ሰክሪት ናይ ቅዲ ፋሽን ክዳውንቲ ንኣማ ክትዕቅና ጀመረት። ዓቂና ምስ ወደአት ክዳውንቲ ክትመርጸላ ገዲፋታ ከደት። በይና ዝተረፈት ኣማ ሜክኣባ ኣብ ምዕራይ ኣተወት። ድሕሪ ቁሩብ እታ ክዳን ክትመርጽ ዝጸንሐት በዓልቲ ሞያ ናብ ኣማ ተመሊሳ፣ "እዚኣስ ክፈትንያ? እዚ ሃሳስ ሕብሪ ምስ ቅርጺ ሰውነትክን ሕብሪ ቆርበትክን ዝሰማማዕ ኮይኑ ተሰሚዕኒ።" ኣማ ብናይ ርእሳ ኣወታዊ ምልክት ብፍሽኽታ ኣሰንያ ተቐበለታ። ኣሽሊ ንኣማ ወደሰታ። "ብዘየገድስ ዝመረጽ ክምረጽላ፣ ምስ ለበሰቶ ከገርማ እዩ። መማረጺት ኣይኮነትን።" ኣምበር ብተሓጋጋዚኣ ተሰንያ ናብቲ ክፍሊ ተጸንበረተን። ኣብ ምእታዋ ንቓላት ኣሽሊ ሰሚዓቶ እያ። ኣማ ኣብ ቅድሚ መስትያት ምስ ረኣየታ፣ ካብ ቦርስኣ ሊፕስቲክ ኣውጺኣ ኣብ ጎና ደው በለት። "ምናልባት ንዓይ ንኽትሕግዚ ግዜኺ ስለ ዘሕለፍክዮ፣ ከመይን እንታይን ከም ትመርጺ ረሲዕክዮ ኢኺ ትኾኒ።" ኣማ ብኣግርሞት ክትጥምታ ምስ ጀመረት፣ ናብቲ ኣብ ጥቕአን ተንጠልጢሉ ዝነበረ ክዳውንቲ ኣበለት። ኣየነይቲ ክዳን ዝያዳ ተጸብቐላ ንኽትፈልጥ፣ ቀስ ጌራ ንኹሉ በብሓደ ረኣየቶ። ንውሑድ ዘይኮነ ክዳውንቲ ኣመልኪታ፣ "እዞም ኩለን ክፍትነን ደልየ ኣለኹ።" ኣዒንታ ኣምበር ኣብ ምምራጽ ክዳውንቲ በጺሐን ፍሉያት እየን። ምስ ሕብራን ቅርጺ ሰውነታን ዝኸይድ ክዳውንቲ እያ መሪጻ። ኣማ ካልኦት ክዳን ንኽመርጹላ ኣተፍቅደሎም፣ ክትውስን ስለ ዘይትኽእል ወይ ርእይቶ ስለ ዘይብላ ኣይኮነትን። ሞያዊ መስርሕ ክትክተል ስለ ዝደለየት እያ። በዓልቲ ሞያ ክትመርጸላ ፍቓደኛ እያ። ብዘይ ብኡ ዓማዊል ኮነ ሰብ ሞያ ንዝመርጹላ ክዳውንቲ ብኣገባብን ብቕዓትን ከም ተንጸባርቖ ርእሰ ተኣማንነት ኣለዋ። ምኽንያቱ ኣብ ፋሽን ሾው ንሓንቲ ሞዴል ኣተኲሩ ዝስራሕ ቅዲ ክዳን ከም ዘየለ እኹል ተመኩሮ ኣለዋ። ኣብ መድረኽ ሞዴላት ዝተዋህብዎ ቅዲ ክዳን እዮም ዝኽደኑ። ዝተረፈ ብኸመይ የንጸባርቕዎ ኣብ ብቕዓቶም እዩ ዝምርኮስ። ተሓጋጋዚ ኣምበር ክዛረብ ጀመረ። "ኣምበር ዘይከም ካልኦት ምስ ዝወለዶ ትኸይድ ሞዴል እያ። ምናልባት ዝኾነ ኣፍልጦ የብልክን እንተኾነ ኢኽን። እምበርከስ ኣብዚ ሞያ ትኽደኖ ክዳን ምምራጽ ዓቢ ጉዳይ እዩ። ሸለል ኢልካ ዝሕለፍ ኣይኮነን።" ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።